سلام وسناينا عاكم أخون نايزا channelنا تعزبتي كميلكم تصنحوا نزقوان زبلنا يوم زيناتات حزلكم قريبا لهم نمكتالكم بخبر عدم بس سمعت بالك زبولو وانا وحبريتاتات ناي يوتيوب channel مسعانو عادي مالك تيدما نوتيفيكيشن من تانكو بتصحكم زيناتات وانا خد كتاتلو نايزا ناي يوتيوب channel سبسكرايب بمقبار ناي دول ملكت متواء اي ترسعون عاب كل رامحارة عاب قدامات بستفت متقعت درون منكوسات تقاتلان ኢትዮጵያን ካብ ደቡብ አፍሪካ ብወለንትናው ናብ ሃገሮም ክምለሱ ጀሚሮም ምንቅስቃስ ምትሕብባር ኢትዮጵያን ኩናት ሓደ ደው ክብል ፀዊዑ እጡዋት ሕቴመን ኣብ ስትራቴጂካዊ መስመር ቀይሕ ባህሪ ዝፈጽሞ መጥቃዕቲ እስራኤል ንጋዛ ንምጥቕላል ትሰርሕ ከም ዘላ ተገሊጹ ባህሬንን ኩዌትን ኣብ ልዕሊ ኢራን ንመጀመርታ ግዜ ቀጥታዊ መጥቃዕቲ ኣየር ኣካይደን ዝኸበርኩም ተኸታተልትና እዝን ካልአን ብዝዝሕ ዘርኩም ከቅርቤ ሰናይ ጸንሕት كل رام حرا زبادو ولو أبزركب قدام عندنا تابعي فلقى جيون قدس أسيما بدرون بكم استفدت أما استجدت أما كعتقلت تمانكوسات كم تقتله من شتات بيبيسا حبيرهم انتوغنا قوت زموت سبات كابز الزايد كم زخنا زقوتون علو أبها جرس سكت دو ولو زقل قلو هايمونة تو أبو اتمت كعتي بربع كباب الساعات 10 المقاطري كم تفت أما حبيرهم تهاجرس سكت بتصح نزبولة تبت أما مسرت المقبر أبتا قبل علدك أنشتي منكوسات زنبرولو قدام استقايد متكعتي كلتا منكوسات بوصبت كم زموتا عبيرو اتم بت متقعت زتقتلا سبات ابت قدام بحبار كم استقبره وتم دحنتهم نمعقاب سمون كيتقس بسنك هلو كونتات دمصم اباير كيولعن زحاتتو مرح هيمانوت غليصوم بزكاتن كلتا قدات 12 منكوسات قوسيلن حكمنا يقبرلن كم زلون عن تخاباتن قوبسيلا نحكمنا خاب مكان سلام ناب هوسبيتال دسيت وسيدا خمزلن اتحابيتا يتقس تنترف 11 كاب نيشتو سما اكلاي مغدات زبصحن كوينن اولدا بورنا ابزلك بهوسبيتال مكان سلام حكمنا يقبرلن كم زلو وسيهم حبيرهم اتمتقعت بسب البو نفايت كم تفصمون كاب هوسبيتال تخباب كم زراغصو تمابو يزاربو منت متقعت كم زفصم مستحتتو مچس درون زلو من مخانو ايطفا كان كبلو مليسوم ኢትዮጵያ ህዝባዊ አብዮት ፓርቲ ኢሃፓዝ ዝተባሃለ ሰልፍ ብወገኑ ብሰንኪ መጥቃዕቲ ዝሞታ መንኮሳት ሸውዓተ ከም ዝኾናዩ ዝገልጽ ዘሎ እቲ ሰልፍነት መጥቃዕቲ ንምኹናን ኣብ ዘውፅኦ መግለጺ ኣብቲ ገዳም ቅዱስ ኣርሴማ ብዝተፈጸመ መጥቃዕቲ ሰብ ኣልቦ ነፋሪት መንኮሳት ህይወተን ከም ዝሰኣና ካልኦት ድማ 10 ብኸቢድ ከም ዝቆሰላን ገሊጾም ብዛዕባ እቲ መጥቃዕቲ ካብ ኣገልግሎት መራኸቢታት መንግስቲ ኢትዮጵያ ኮሚሽን ሰብኣዊ መሰላት ኢትዮጵያን ርእይቶ ንምርካብ ዝተገበረ ጻዕሪ ኣይሰመረን ኣብ ሃገረ ስብከት ደቡብ ወሎ ዘገልግሉ እቶም መራሕቲ ሃይማኖት تهاجر السبكت قبل على سبب نبرتن زقات أما تغلال لجودات كاب أبيات خرسيانن قدامن وردان ملوت سبتاب كم زبو عبيرم أبز حلف أوان أمونجو حتى تمنجسن أتوقع فنون زكاة زلوا جتش صعبو أبها من توبوتات تماسا سلمت كعتقم تفتسمه كقلة سنحيو أب كل رامحرة كم يازا خطش عن 10 عمشن باقوت أصلاً جميروس تولع عجتت هيوت وزح السبات كم مدفع حليفه معبراوي هيوت نايتزبي زي مرقعاتي ملاو يفلت كلا سبع مسلات أبتخلل بسنك تجتش زي حجاو قتلت متقعتي قبل على سلامين سبات زي حقاو مأسرتن عنوات نبرتني فتسام كم زلة بتدقاقامي كقلت سنحنين ኢትዮጵያን ካብ ደቡብ አፍሪካ ብወለንትናኦም ናብ ሃገሮም ክምለሱ ጀሚሮም መንግስቲ ኢትዮጵያ ዝኾነ ጀመሮ መስርሕ ምውፃእ ዝሃቦ ተስፋ እኳ እንተዘየለ ብዙሓት ኢትዮጵያን መዓልታዊ ብወለንትናኦም ናብ ሃገሮም ይምለሱ ከም ዘለው ወከልቲ ማሕበር ኢትዮጵያ ኣብ ደቡብ አፍሪካ ንዶቼ ቬለ አፍሪካ ገሊፆም ኣብ ደቡብ አፍሪካ ብዙሓት ድኳናትን ንኣሽቱ ፋብሪካታትን ዝውነኑ ኢትዮጵያን ኣብቲ ሃገር ተስፋ ብምስኣኖም ብወለንትናኦም ናብ ዓዶም ኢትዮጵያ ይምለሱ ክብል ኣብ ደርባን ደቡብ አፍሪካ ዝነብር ኣቶ ኮምሰስ ገብረ ሚካኤል ኣብ ዓውዲ ምንቅቃሕ ማሕበረሰብ ኢትዮጵያ ዝነጥፍ ረድዩ ኣብ ደቡብ አፍሪካ ዝነብሩ ብዙሓት ኢትዮጵያን ድኳኖም ተሰሪቆም ካብ ድኳኖም ስርሖም ተባሪሮም ከም ዘለው እቶም ምንጭታት ይጠቕሱ ኣብ ደቡብ አፍሪካ ኣብ ዝሓለፉ 2 ሰሙናት ብሰንኪ ጽልእ ወጻእተኛታት ዝሞቱ ኣፍሪካውያን እኳ እንተዘየለ ኣብ ልዕሊ ወጻእተኛታት ዝፍጸም ዘሎ ዓመፅን ጽልእን ግን ኣብ ተኣፋፊ ኩነታት ከም ዘሎ ጸብጻባት ተመልክቱ መንግስቲ ኢትዮጵያ ብመገዲ እቲ ኤምባሲ ኣቢሉ ናብ ደቡብ አፍሪካ ዝነብሩ ኢትዮጵያን ጥንቃቐ ክገብሩ መልእኽቲ ኣመሓላሊፉ ነይሩ እዩ መንግስቲ ኢትዮጵያ ከም ጋና ናይጄሪያ ኣብ ልዕሊ ደቡብ አፍሪካ ዝገብርኦ ጸቕጢ እንተ ዝገብር ንኢትዮጵያን ካብ ጥቕሙ ጉድኣቱ ምስ በዝሐ ነይሩ ክብል ኣቶ ኮስሞስ ወሲኹ ሕበር ምክንያቱ ኢትዮጵያን ልዕሊ ማን ወጻእተኛ ዜጋ ኣብ ደቡብ አፍሪካ ይቃልዑ ስለ ዘለው ብዙሓት ኢትዮጵያን ኣብ ነፍሲ ወከፍ ድኻታት ዝነብሩሉ ቦታታት ከይተረፈ ስለ ዝነብሩ ንመጥቃዕቲ ብቐሊሉ እዮም ዝስጥሑ ኢሉ እንተኾነ መንግስቲ ናብ ሃገርና ክንምለስ ብምትባዕ ሞራል እንተ ዝበና ዝሓሸ ውፅኢት መሃለዎ ነይሩ ዝበለ ኮስሞስ ኢትዮጵያዊ ኣብ ዝሓመቐ ኩነታት ከም ዝርከብ ኣብርሁ መንግስቲ ነዚ ምግባሩ ክሳብ ሕጂ ዘተሓሳስብ ምዃኑ እቶም ጉዳያት ሓሳቦም ይካፍሉ ሰንክቲ ኣብ ደቡብ አፍሪካ ዝርአ ዘሎ ዘስካሕክሕ ምዝማትን ራስያን መጥቃዕቲ ኣንጻር ስደተኛታት ተስፋ ዝቆረፁ ሓያሎ ኢትዮጵያውያን መንግስቲ ናብ ሃገርኩም ተመለሱ ዝብል ሞራላዊ ደገፍ ኣብ ልዕሊ ዜጋታቱ ከቕርብ ጻውዒት ኣቕሪቦም
ኣብ ደቡብ ኣፍሪካ ካብ ዝነብሩ ሰባት ብውሕዱ ዘይበሃሉ ኢትዮጵያውያን ናብ ሃገሮም ንምምላስ ይቀራረቡ ከም ዘለውን ሓያሎ ኢትዮጵያውያን እንተኾነ መዓልታዊ ናብ ኢትዮጵያ ይምለሱ ከም ዘለዉ ጸብጸባት ዶቼ ቬለ ኣፍሪካ ይሕብር። ኣብ ደቡብ ኣፍሪካ መንበሪ ፍቃድ ዘለዎም ብዙሕ ኢትዮጵያውያን ብወቅቱ እኳ እንተዘይተገልጸ ልዕሊ 500,000 ክኸውን ከም ዝኽእል ኮስሞስ ገብረ ሚካኤል ይእምት። ኣብ ደቡብ ኣፍሪካ ኣብ ልዕሊ ኣፍሪቃውያን ዝፍጸም ዘሎ መጥቃዕቲ እናወሰኸ ይኸይድ ብምህላው ቁጽሪ ናይቶም ናብ ሃገሮም ዝምለሱ ኣፍሪቃውያን እናወሰኸ ይመጽእ ከም ዘሎ ጸብጸባት የመልክቱ። ድሕሪ ንኣዋርሕ ዝቐጸለ ዓሌታዊ ጽልእን ምፍራሕን ብዓሰርተታት ኣሽሓት ዝቑጸሩ ኣፍሪቃውያን ወጻእተኛታት ካብ ደቡብ ኣፍሪቃ ይሃድሙ ኣለዉ። ዝተፈላለያ ሃገራት ኣፍሪቃ ዜጋታትን ንምውጻእ በረራታት ወይ እውን ኣውቶቡሳት የቕርባ ከም ዘለዋ ጸብጸባት የመልክቱ። ኣብ ዝሓለፈ ወርሒ ጥራይ ልዕሊ 50,000 ኣፍሪቃውያን ካብ ደቡብ ኣፍሪቃ ወፂኦም ናብ ዓዶም ከም ተመሱ ጸብጸባት ይሕብሩ። ምንቅስቓስ ምትሕብባር ኢትዮጵያውያን ኩናት ሕድዕ ደው ክብል ዘይሽራዊ ምርመራ ክግበርን ጸዊዑ። ምንቅስቓስ ምትሕብባር ኢትዮጵያውያን ኣብ ልዕሊ ህዝቢ ኢትዮጵያ ይበጽሕ ኣሎ ዝበሎ ህልቂትን ኩናትን ሕድሕድን ብህፁፅ ደው ክብል ኣህጉራዊ ጻውዒት ኣቕሪቡ ክብላ ማዕከና ዜና ዶቼ ቬለ ጸብጺቡ። እቲ ምንቅስቓስ ኣብ ሰሙን ኣብ ዘካየዶ ህፁፅ ዓመታዊ ጉባኤ ኣህጉራዊ ማሕበረሰብ ሓደ ዘይሽራዊ ኮሚሽን ብምጥያስ እቲ ጉዳይ ብዝርዝር ክጻረን ገበኛታት ድማ ብሕጊ ተሓተቱ ክኾኑ ሓቲቱሎ። ኣብቲ ሰፊሕ ዘተ ዝተኻየደሉ ጉባኤ ብሰንኪቲ ኩናት ሰላማውያን ሰባት ይቀተሉን ይፈናቀሉን ከም ዘለዉ ዘርእዩ ሓጸርቲ ምስላዊ መርትዖታት ከም ዘቕረቡ ተገሊጹ። እቲ ምንቅስቓስ ከም ዝሓበሮ እቲ ኣብቲ ሃገር ዝፍጸም ዘሎ ህልቂት ህዝቢ ምስ ህዝቢ ዝገብሮ ዘሎ ውግእ ዘይኮነስ ብመንግስታዊ መዋቕር ዝሰላሰል ዘሎ ምጽናት ዓሌት እዩ ክብል ከሲሱሎ። ሊቀመንበር እቲ ምንቅስቓስ ዝኾነ ዶክተር ባደገ ቢሻው ኣብ ዘስምዖ መደረ ኣህጉራዊ ማሕበረሰብ ነቲ ኣብ ኢትዮጵያ ዝካየድ ዘሎ ህልቂት ብምርኣይ ሒዝዎ ዘሎ ስቕታ ክሰብር ተማሕፂኑ ወሲኹ ድማ ኣብ ኢትዮጵያ ብብሔር ወይን ዓሌት ዝተመስረተ ፖለቲካዊ ስርዓት ብህፁፅ ክእገድን ኩሎም ዜጋታት ብመዓልነት ዝሳተፍሉ ዲሞክራሲያዊ ስርዓት ክህነፅ ጸዊዑ። ኩላትና ኣብ ትሕቲ ጽላል ኢትዮጵያውያን ብውሕስነት ተኣኻኺምና ሃገርና ካብ ዘንጸላልዋ ዘሎ ሓደጋ ምብትታ ንምድሓን ኣካል መፍትሒ ንኹን ክብል ዶክተር ባደገ መልእኽቱ ኣመሓላሊፉ። ኣብዚ ጉዳይ ኣድሂቡ ካብ ወገን መንግስቲ ኢትዮጵያ ዝተዋህበ ወጋዓዊ ምላሽ ከም ዘየለ እቲ ጸብጻብ የረድእ። መራሒ ሰራዊት ሱዳን ምስ ዳዕመ ሰሪዕ RSF ዝግበር ናይ ተኹሲ ዶ ምባል ዕርቂ ውዱእ ገይርዎ። መራሒ ሰራዊት ሱዳን ጀነራል ዓብደልፈታሕ አልቡርሃን ምስ ዳዕመ ሰሪዕ RSF ምንም ዓይነት ናይ ተኹሲ ዶ ምባል ስምምዕ ከም ዘይገብር ምፍላጦም ሱዳን ትሪቡን ጸብጺቦ። ጀነራል አልቡርሃን ኣብ ዝሃቦ መግለጺ ነቲ RSF ዝበሃል ዕጡቕ ጉጅለን ንዑ ዝድግፉ ዝበሎም ሓይልታት ሙሉእ ካብቲ ሃገር ንምጽራግን ንምድምሳስን ቃል ኣትዩ። መግለጺ ጀነራል አልቡርሃን ምስቲ ኣብ ትግራይ ዝካየድ ዘሎ ስርዓት ብልጽግና ንምድምሳስ ዝብል ምልዓል ሓደ ዓይነት ትልሚ ከም ዘሎ ዘረድእ እዩ። ባህሬንን ኩዌትን ኣብ ልዕሊ ኢራን መጀመርታ ግዜ መጥቃዕቲ ኣየር ኣካይደን። ባህሬንን ኩዌትን ኣብ መጀመርታ ወርሒ ሓምለ ኣብ ወተሃደራዊ ዕላማታት ኢራን ብሕቡእ መጥቃዕቲ ነፈርቲ ከም ዘካይዳን ነቲ ስርሒ ዝፈልጡ ምንጭታት ብምጥቃስ ዘ ዌል ስትሪም ጆርናል ሓቢሩ። እዘን ሃገራት ኣብ ልዕሊ ኢራን ቀጣዊ ወተሃደራዊ መጥቃዕቲ ፋልማያንየን ዝፍጽማ ዘለዋ። እቲ ጸብጻብ እቲ መጥቃዕቲ ንመኽዘን ሰብ ኣልቦ ነፈርቲ ሚሳይላትን ኢራን ከምኡውን ካልኦት ወተሃደራት ትካላት ዕላማ ዝገበረ ከም ዝነበረ ይግለጽ። ሕቡራት ኢማራት ዓረብ ነቲ ስርሒ ስልያን ሽፋን ምክልኻል ኣየር ብምሃብ ከም ዝደገፈቶ ይግለጽ። እዘን ወተሃደራዊ ማዕስከራት ኣሜሪካ ከም ዘእንግዳ ዝፍለጣ ሃገራት ወሽመጥ ዓረብ ባህሬንን ኩዌትን ብተደጋጋሚ ብመጥቃዕቲ ሚሳይላትን ሰብ ኣልቦ ነፈርትን ኢራን ክናወፃ ጸኒሐን ኣለዋ። ባህሬን ትኹን ኩዌት ብዛዕባ እዚ ጉዳይ ወግዓዊ መግለጺ ኣይሃባን ኣለዋ። ኢራን ብወገና ነቲ ጸብጻብ ዝምልከት ክሳብ ሕጂ ዝኾነ ምላሽ ኣይሃበትን ኣላ። ዋላ እኳ ሃገራት ወሽመጥ ክሳብ ሕጂ ካብ ምኹናን ሓሊፈን ኣብ ልዕሊ ኢራን ተግባራዊ ግብረ መልሲ ክህባ እንተዘይሃለዋ ኣብ ወርሒ መጋቢትን ሚያዝያን እውን ስዑድን ኢማራትን ብሕቡእ ኣብ ልዕሊ ኢራን ወተሃደራዊ መጥቃዕቲ ከም ዝፈጸማ ተገሊጹ ነይሩ። ኮይኑ ግን እተን ሃገራት ከምኡ ከም ዝገበራ ብወግዒ ኣይተኣመናን። እስራኤል ንዞባ ጋዛ ንምጥቕላል ትሰርሕ ኣላ። እስራኤል ካብ ጥቅምቲ 2023 ጀሚራ ንዞባ ጋዛ ናይ ምሕዋዝ ሓሳብ ናብ ነቡር ንምምላስን ትጻዕሪ ከም ዘላ ጸብጸባት የመልክቱ። ቅድሚ ሕጂ ልዕሊ ፍርቂ ጋዛ ካብቲ ዝተረፈ ጽርግያ ንምቁራጽ ትሰርሕ ኣላ። ሳተላይት ተሳእሉ ስእልታት ከም ዘመልክትዎ ህንጸት ሓደ ዓብዪ መከላኸሊ መሬት የመልክት። ካብ ሙሉእ ጋዛ እቲ 40 ኪሎ ሜትር ንውሓት ዘለዎ ጋዛ እቲ ተሓንፂፁ ዘሎ ድማ 23 ኪሎ ሜትር ንውሓት ከም ዘለዎ ማዕከና ዜና ኣሶሺየትድ ፕረስ ይሕብር። ሰራዊት እስራኤል 70 ሚእታዊት ካብ መሬት ጋዛ ተቆጻጺሩ ከም ዘሎ ሚኒስትር ፋይናንስ ሃገር ባዜላይ ይገልጽ። እቲ ተረፈ 30 ሚእታዊት እውን ክንጥቕልሎ ኢና ይብል። ሓያሎ እስራኤላውያን ፖለቲከኛታት ተመሳሳሊ ህልፋን ኣለዎም። ሚኒስትር ሃገራዊ ድሕነት እስራኤል ኢታማር ግቢር ከምቲ ትራምፕ ዝበሎ ኢሚግሬሽን ከነተባብዒና ኣብ ጋዛ ድማ ምምሳት ከባቢታት ኣይሁድ ኣድላይ ምክንያቱ እናትና ስለ ዝኾነ ክብል መግለጺ ሂቡ። ብስዑዲ ዝምራሕ ኺዳን ነቶም ኣብ ትሕቲ ሕቲ ዝርከቡ ቦታታት ትካላትን መጥቃዕቲ ፈጺሙ። ጉጅሎ ሕቲ ኣብ መሰረተ ልምዓትን ነዳድን ኣብ ትራንስፖርት መርከብን ስዑድ ዓረብ ተወሳኺ መጥቃዕቲ ከም ዝፍጽሙ ኣብ ዘፈረሉሉ ዘለዉ እዋን
بسعودي زمرح كيدان أب جزات هوديدا أب زركب بجوجل حتي استتحزو وتادراو بوتاتاتن تكالات تيليكومونيكيشن متقعت فتيمو ازدما زباو قجت داغماي كعرق يخيل يزبل سقات فتير الله مدبر تلفزيون سعود عرب كم زحبرو سراو سعود عرب قبل لو وتادراو بوتاتات متقعت خمسه كايده افليتو بمسرت انصار الله حتجن سعود عرب ندسيت كاماران تكالات تيليكومونيكيشن كم زتقعو يقلص لو ازي ابسلتاو جزات حديدا تفتيمو ጋዜጠኛ አልጀዚራ ከም ዝበሎ ኣብ ባህሪ ይኹን ኣብ ልዕሊ መሬት ንዝርከቡ ንብረታት ሃብትን ስዑድ ዓረብ ብፍላይ ዝዓበየ ክቡር ሃብቲ ዝኾነ ትካላት ነዳዲ ኣራምኮ ዝዓለመ ወታደራዊ ንጥፈታት ይካየድ ኣሎ። ቀንዲ ዕላማ ምንጪ ኣታዊ ስዑድ ዓረብ ዝኾነ ኢንዱስትሪ ነዳዲ ምዃኑ ዝፍለጥ እዩ። ካብ ስዑድ ዓረብ 5 ሚልዮን በርሚል ነዳዲ ናብ ወፃኢ መዓልታዊ ከም ዝለኣኽ ፀብፀባት የመልክቱ። እዚ ድማ ብመሰረት ሓያለው ሓለፍቲ ኣንሳሩላህ ሕቲ ነቲ ውግእ ክስፍሕዎ ከም ዝደልዩ ዘሕለፍዎ መልእኽቲ እዩ። ንሳቶም ተወሳኺ ንብረት ዋንነትን ስዑድ ዓረብ ዝኾኑ ከጥቅዑ ይደልዩ ኣለዉ። እዚ ድማ ከበባ ብምስፋሕ ጥራይ ዝተወሰነ ዘይኮነስ ከምቲ ካብ 2015 ክሳብ 2022 ዝነበረ ኣብ መንጎ ስዑድ ዓረብን የመንን ዝተኻየደ ናይ ሙሉእ ውግእ ከመርሕ ይኽእል እዩ። ነዚ ብቕልጡፍ ዝዓርግ ዘሎ ወጥሪ ብመገዲ ዘን ዲፕሎማስያዊ ዕማማት ምእላይ እንተዘይተኻእልዩ ታሪክ ክድገም ዝኸይድ ዘሎ ይመስል ክብሉ ተንተንቲ ይገልጹ ኣለዉ። Human Rights Watch ኣብ ዌስት ባንክ ዝሰፈሩ ዜጋታት እስራኤል መጥቃዕቲ ይፍጽሙ ከም ዘለዉ ኣቃሊዑ። ተጠባቕቲ ሰብኣዊ መሰረት Human Rights Watch ኣብ ከባቢታት ዌስት ባንክ ዝሰፈሩ ዜጋታት እስራኤል ዝፍጽሙ መጥቃዕቲ እናወሰኸ ብምጽኡ ተወሳኺ ጥፍኣት ከስዕብ ከም ዝኽእል ኣጠንቂቑ። እቲ ውድብ ኣብ ዘውፅኦ መግለጺ ኣብ ጥቓ ናብሉስ ኣብ ዝርከብ ታል ዝተባሃለ ቁሸት ፍልስጤማውያን ብዝተፈጸመ ክልተ መጥቃዕታት ህይወት 4 ፍልስጤማውያን 2 እስራኤላውያን ከም ዝሓለፈ ገሊጹ። እቲ ጉጅለ መሰል ተጠባቕቲ ከም ዝሓበሮ እቲ ኣብ ቀረባ እዋን ተፈጸመ መጥቃዕቲ ኣብቲ ከባቢ ዝነበሩ ዕጡቓት እስራኤላውያን ኣብ ልዕሊ ዜጋታት ፍልስጤም መጥቃዕቲ ዘብፅሑ ሰራዊት እስራኤል ድማ ኣብቲ መጥቃዕቲ ተሳተፉ ወይ እውን ኣብ መንጎ ምእታው ዝተቆጠበሉ ፍጻመ ዘመልከተ እዩ። እቲ ውድብ ሓበሬታዊ ሰብኣዊ ጉዳያት ውድብ ሕቡራት መንግስታት ብምጥቃስ ኣብ 2026 ክሳብ 12 ሓምለ ኣብ ዘሎ እዋን ኣብ ዌስት ባንክ 68 ፍልስጤማውያን ዝተቆትሉ ክኾኑ ከለዉ ካብኦም ብውሕዱ እቶም 13 ኣብቲ ከባቢ ዝሰፈሩ ሰባት ዝተቆትሉ እዮም። ኣብ ስልጣን ዘሎ መንግስቲ እስራኤል ኣብ ጥቅምቲ 2022 ስልጣን ካብ ዝሕዝ ጀሚሩ መጥቃዕቲ ዜጋታት እስራኤል ምውሳኹ ይጥቀስ እዩ። ብፍላይ ድማ ኣብ ወርሒ መጋቢት ሚያዝያን 2026 ልዑል መጠን ተመዝጊቡ ይርከብ። እዚ ውድብ ምግባት መሬትን ምምሕዳርን ሰፊሕ ንብረት ምብሓትን መስሕ ዘርኢ ምፅራይን ኣካል ኣቐዲሙ መስፈርቲ ዝፍጽሙ መጥቃዕትታት ከም ዝኾኑ መጠንቀቕታ ምሃቡ ዝዝከር እዩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብኽብሪ ዕድም ሰሰና እዩ።